ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሰዶ ኢንተርቴይንመንት እዩ። ሎማዓንቲ ድማ ቀዳሚ እዩ። ክቡራት ሰማዕቲ፣ መበል 11 ክፋል ዛንታ ከፍቅር ደልየ ሒዘ ድማ ተመሊሰኩም ኣለኹ። ከምቲ ኩሉ ግዜ ዝብለኩም፣ ሕጂ እውን ከዘኻኽረኩም፣ ሓደራ ነዚ ዝርግሖ ዘለኹ ቪድዮ ኣብ ታሕቲ ናይ ኮመንት መጽሓፍ ምስ ወረድኩም ሃይፐር ዝብል ዘሎ ኣብኡ ኣቲኹም ክትጠውቑለይ ተስፋ ይገብር። ከምኡ እውን ብተወሳኺ እንተ ደኣ ላይክ ጌርኩሞ፣ እዚ ቪድዮ ናብ ብዙሕ ሰብ ክኸይድ ሓጋዚ እዩ። ክቡራት ሰማዕቲ፣ እምበኣር እዛ ዛንታ ኩሉ ግዜ ክንዝርግሓ ከለና ቀልጢፋ ኣብ ሓደ ቁጽሪ ወይ ድማ ኩልኹም ተመሳሳሊ ቪውስ ትርእይዋ ስለ ዘለኹም ብጣዕሚ ዘሐጉስን ደስ ዝብልን እዩ። እዚ ማለት ከኣ ናይ 2019 20 ዝነበረ ፎሎወርስ ይምለስ ኣሎ ማለት እዩ። ንዓይ ከኣ ደስ ዝብለኒ፣ ሞራል ይህበኒ። በሉ ብቐጥታ ናብ መበል 11 ክፋል ዛንታ ከፍቅር ደልየ ክሕልፈኩም እየ። ብሩኽ ምክትታል። ሰንበት ልክዕ ሰዓት 7:30 ንግሆ። ዮናስ ቀዳም ስለ ዘመሰየ ሰንበት ቀልጢፉ ኣይትስእን። ብቐጻሊ ቀዳም ኣብ ዝተፈላለየ ቦታታት እንዳዘረ ይዘናጋዕ። ብዙሕ መስተ ይሰትን እዩ። ኣብ ክለብ ኬድካ ኮፍ ኢልካ ምዕዛብ ስለ ዝፈቱ ግን ኣርባዕተ ክለባት ዘይርወን እዩ። ልክዕ ሰዓት 4:30 ንግሆ እዩ ድማ ገዝኡ ኣትዩ። ደቂሱ ቀልጢፉ ተሲኡ። ሰዓት 7:30 ድማ ካብ ዓራቱ ከይተስእ እንከሎ ተንበርኪኹ ምስ ኣምላኹ ጸሎት ገይሩ ከም ወትሩ ተሲኡ ቁርሱ ሰሪሑ በሊዑ። ሰዓት 8:30 ምስ ኮነ ኣብ ውሽጢ ሓደ ሰዓት ክዳውንቱ ቀያይሩ ካብ ገዝኡ ወጺኡ መኪንኡ ኣበጊሱ ናብቲ ሰንበት ሰንበት ከይዱ ዝሕምብሰሉ ቦታ በጽሐ። እታ ቦታ እቲኣ ቀጻሊ ዝኸዳ ዋላ ኣይኹን እምበር ኣብ ከተማ ካምፓላ ግን ሓንቲ ካብተን ዝፈትወን ሆቴላት እያ ነይራ። ስካይዝ ሆቴል ኣብ ናግሩ ዝበሃል ቦታ እያ ትርከብ። መኪና ፓርክ ገይሩ ድማ ቦርስኡ ተሓንጊጡ ናብ መሐንበሲ ቦታ በጽሐ። ክዳውንቲ ቀያይሩ ቀዳመይቲ ዘሊሉ ኣተወ። ነብሱ ምስ ጠልቀየሉ ወጺኡ ሽጎማኖ ወሲዱ ኣብ ገምገም ናይቲ ስዊሚንግ ፑል ደቂሱ ንላዕሊ እንዳጠመተ ኣብ ዓሚቕ ሓሳብ ኣተወ። ነቲ ብድሮ ዘጋጠመ ድማ ኩሉ ኣብ ርእሱ ክስእሎ ጀመረ። ዲቮራ ምናልባት ህይወተይ ክትቅይር ዝመጸት ጓል ክትከውን ትኽእል እያ። ካብ ኮምፎርት ዞን ስራሕ ምውጻእ ቀዳማይ ህይወትካ ምቕያር ክኸውን ይኽእል እዩ። እኹል ደሞዝ ኣለኒ፣ መኪና ሸሊሞምኒ፣ ጽቡቕ ዘለኹ ክመስለኒ ይኽእል እዩ። ምናልባት እውን መን ይፈልጥ ንዓይ ኣቢስ ገይሮም ኣብ ስርሖም ክነብር ይገብሩኒ ይህልዉ። ክወጽእ ኣለኒ ካብ ስራሕ እዚ። ናይ በይነይ ስራሕ ክፍትን ኣለኒ። ካብ ደሞዝ ክገላገል ኣለኒ። ምስ ሪሜላ ዘለኒ ርክብ ከዕምቖ ኣለኒ። ኣይ ቲንክ ምሳኣ ኾንካ ብዙሕ ነገር ክግበር ይከኣል ይመስለኒ። ነቲ ኣብ ውሽጡ ዝነበረ ሓሳባት ብዕምቆት ክሓስበሉ እዩ ፈቲኑ። ቋሕ ኢሉ ንላዕሊ ክጥምት ዝጸንሐ ዓይኑ ቅልጽሙ ዓጺፉ፣ ንዕንቱ ብቕልጽሙ ዓሚቱ ድማ ነቲ ኔክስት ዝመጽእ ጉዕዝኡ በብሓደ ብእምሮኡ ክስእሎ ጀመረ። ንዮናስ ብዓይኒ ነቐፌታ ዘይኮነ ብዓይኒ ኣድናቖት ጥራይ ክጥምቶ ደለየ። ሰንበቱ ከምቲ ዝደልዮ ገይሩ እንዳተዘናግዐ፣ ንመጻኢ ዘሎ ሓሳባቱ ድማ እንዳሰርዐ ድማ ብዙሕ ስእልታት ኣእምሮ ክፈጥር ጀመረ። ብተደጋጋሚ ናብ ኣእምሮኡ ትመጸት ዝነበረት ግን ሓንቲ ጓል እያ። ንሳ ድማ ሪሜላ እያ። ጸጸኒሓ ድማ ዲቮራ ትዝከሮ። ልእልቲ ግን ካብ ኣእምሮኡ ቶታል ተኣልያ ነይራ። ምስ ሪሜላ ብዙሕ ስእልታት ፈጢሩ። ሓሳባታ፣ ናይ ቢዝነስ ዘለዋ ኣይድያ ኩሉ ስለ ዝነገረቶ፣ ኣበይ ንሱ ሸር ክገብር ይኽእልን ኣበይ ክሕግዛ ይኽእልን፣ ምስኣ ድማ ሓደ ኢምፓየር ፈጢሩ ዝበለጸት ፋሚሊ ክትህልዎ ከም ዘለዋ ሓደ ስሱዕ ስእሊ ብጸጋማይ ጎኑ ናይ ኣእምሮኡ ፈጠረ። በቲ ሓደ የማናይ ጎኑ ድማ ካልእ ሓሳብ መጾ። ዲቮራ እንተ ደኣ ተቐሪባ ኣዝያ ጥዕይቲ ሰብ እያ። መልክዓ ጽብቕቲ እያ። ክትፍቀር ትኽእል ጓል እያ። መነን ትሓይሽ? ኣብ መወዳእታ ሓንቲ ሕቶ ንነብሱ ኣቕሪቡ፣ ካብቲ ዝነበሮ ሓሳብ ክበራበር የዕንቱ ቅልጽሙ ካብ ኣዕንቱ ኣልዩ፣ ብድድ ኢሉ ተሲኡ፣ ሽጎማኖ ጠቕሊሉ፣ ናብቲ ደቂሱሉ ዝጸንሐ ዓራት ደርብዩ፣ ዘሊሉ ናብ ውሽጢ መሐንበሲ ኣተወ። ኣብ ውሽጢ መሐንበሲ እውን የዕንቱ ስለ ዝዓመጦ፣ ካልእ ስእልታት ኣብ ውሽጢ ፈጠረ። እንታይ ከም ዝኾነ ግን ኣእምሮኡ ኣዝዩ ሕጉስ ነይሩ። ሓምቢሱ ሓምቢሱ ካብቲ ውሽጢ ወጺኡ እንደገና ናብ ዝነበራ ቦታ ተመልሰ። ኣብ ፊቱ ሓደ ሰብኣይ ኮፍ ኢሉ ረኣየ። እቲ ሰብኣይ ኣብ ከባቢ 50 ዝርከብ ኤርትራዊ ሰብኣይ እዩ። ነብሱ ጽቡቕ እዩ። ጸጸኒሑ ግን ሽጋራ ወሊዑ ስሕብ ነበረ። ዮናስ ከም ግምቱ ሶማላዊ ድዩ ኤርትራዊ ብዘየገድስ ከይዱ ግን ክላለዮ ደለየ። ኣብታ ረፍዲ እቲኣ ኣብታ ገዛ ዝነበሩ ክልቲኦም ጥራይ እዮም። ብቐጻሊ ከምኦም ዓበይቲ ከይድካ ምዕላል ስለ ዝፈቱ ድማ ካብ ዝነበሮ ተሲኡ ናብኡ ከይዱ ጽቡቕ ገይሩ ሰላም በሎ። ኮፍ ክብል ድማ ዓደሞ። ክልቲኦም ኣስማቶም ተላለዩ። ፍረዝጊ ይበሃል በለ እቲ ዓቢ ሰብኣይ። ንሱ ድማ ዮናስ ከም ዝኾነ ሽሙ ነገሮ። ኣብ መንጎ ክልቲኦም ድማ ዕላል ተኸፍተ። "ኣብዚ ዓዲ ዲኻ ትነብር?" ኣቶ ፍረዝጊኦም ሕቶ ኣቕሪቦም። "እወ፣ ኣብዚ ዓዲ እየ" ፍሽኽ እንዳበለ መሊስሎም። "ብራ፣ መብዛሕትኡ ግዜ ቀዳም ምሸት ኩሉ ሰብ ሰትዩ ስለ ዝሓድር ኤርትራዊ ኮይኑ ሰንበት በዚ ሰዓት እዚ እሞ ኣብዚ ቦታ እዚ ኣይተጸበኹን።" "እወ ጽቡቕ ኣላ፣ ኣነስ ቀጻሊ ንግሆ ንግሆ ናይ ሰንበት ምሕንባስ እፈቱ እየ።" "ብራቮ። ክገርመካ ኣነ ኣብዚ ዓዲ ነዊሕ ዓመታት እየ ገይረ። ኣብቲ ሓበሻ ዝቕመጠሉ ቦታ ብዙሕ ኣይከይድን እየ። ገዛውተይ ኣብዚ ከባቢ እዩ። ብኤርትራውያን መንእሰያት ግን ናይ ብሓቂ ዲስኣፖይንት ኮይነ ክትግረም።" "ዋይ፣ ስለምንታይ?" "እንድዒ፣ ስለ ከምዚ ክብለካ ኣይክእልን። እዚ ወለዶ እዚ ግን ናይ ብሓቂ የሕዝነኒ። ብሓቂ እየ ዝብለካ፣ ክሰርሕ ዘይክእል ወለዶ፣ ክፈጥር ዘይክእል ወለዶ ምዃኑ ድማ ካብ ውሽጠይ ይስምዓኒ። ኣታ ቀደም ከመይ ዲና ነይርና መሲልካ? እዞም ሎሚ ዘለኹም ግን ኣይግድን።" ከማርር ጀመረ ኣቶ ፍረዝጊ። ዮናስ ግን ውሽጡ ብሕርቃን ክቃጸል ጀመረ። ብቐጻሊ ኣብቲ ዕድመ እቲ ዝረኽቦም ሰብኡት ነዚ ናቱ ወለዶ ከነኣእሱ ክሰምዕ እንከሎ ሕርቃኑ መመሊሱ እዩ ዝግንፍል። እንታይ ዘይገበርና ደልዮምና እዩ ዝብል። ንሳቶም ናብ ስደት መሪሖምና ወጺኦም። ኣየናይ ዝሃነጽዎ ፍሉይ ኮሚኒቲ ሃልይዎም እዮም ከ ከምዚ ዝብሉና ኢሉ ድማ ብውሽጡ ይነቕፎም እዩ። ንኣቶ ፍረዝጊ ድማ ክምልሰሎምን ክካትዖምን ኣይደለየን፣ ክኸስቦም ደኣ እምበር። ኣነ እኮ ሓቂ ዘረባ ምስዛ ዝበልኩማ ኣይሰማማዕን እየ። ኩሉ ወለዶታት ነናቱ ፈጠራታት ኣለዎ ኢለ እየ ዝኣምን። ንሕና ኸኣ ዓቕምና ንገብር ኣለና። ኖ፣ ኩሉኻትኩም ማለተይ እኮ ኣይኮንኩን። ግን ምሽ ኣለካ፣ ኣብ ቲክቶክ ክርእየኩም እንከለኹ፣ ዋላ ኣብዚ ፍቐዶ ባራት ደሎ ንጥፈታት ብጣዕሚ እዩ ዘሕዝነኒ። ሕጂ እውን ዮናስ ኣይተሰማምዐን። ኩልኹም ማለት ኣይኮነን ምስ በሎ ግን ውሽጡ ቁሩብ ፈኸሶ። ንሱ እውን ነቒፉ ኩልኹም ኣይኮንኩምን ዶ ክብሎ በለ። ሕጂ እውን ኣይደለየን። ምስኡ ክዕልል ውሽጢ ኣትዩ ሓሳባት ክወሃሃብ እዩ ድልየቱ። እሞ ደሓን ዘን ናይ ቀደም ብዙሕ ተመክሮ እንተ ደኣ ኣለኩም ኮይኑሲ፣ ንሕና ይብለካን፣ ግን ኣነ ቁሩብ ስራሕ ፈታትን እየ። ከይትግረም፣ ኣብ ሓደ ትካል ናይ IT ሰራሕተኛ እንደ ሕጂ ብውልቀይ ዝኾነ ነገር ክገብር ደልየ፣ እንታይ ክተማኽረኒ ትኽእል? ኦ፣ ጎበዝ። ከይትግረም፣ ንመጀመርታ ግዜ ከምዚ ኢሉ ዝሓትት መንእሰይ ረኺበ። ብዙሕ ነገር ኣነ ብዙሕ ሓሳባት ኣለኒ እንድዩ ብዛ ዓዲ። ብሓንሳብ እውን ክንሰርሕ ንኽእል ኢና መስለኒ። You see? ኣነ ዝሓተትኩኻስ ናይ ውልቀይ ትካል ክገብር ደልየ። ኩልኹም ከማኹም ዓበይቲ ድማ እንተ ደኣ ከምዚ ሓቲተኩም ምሳና ክትሰርሕ ኢኹም ትብሉ። ንምንታይ ኢኹም ንመንእሰይ ኣብ ትሕቲኹም ጸቒጥኩም ክተስርሕዎ ትደልዩ? ስለምንታይ ናተይ ሓሳብ እንድሕር ኣሎ ሓሳብ ክትብዎ ዘይትኽእሉ? ኦ፣ ክሳብ ክንድኡ ከሕርቐካ ኢለ ኣይተዛረብኩን። ኣነስ ክድግፈካ እየ ንምባል እየ። ብዝኾነ ጽቡቕ ሓሳብ እዩ። ኣነ ክብለካ ዝደሊ እንተ ደኣ ኣሎ ግን፣ ኣብ ቢዝነስ ቀዳማይ ነገር እቲ ተምጽኦ ሓሳብ እዩ ብሉጽ ክኸውን ዘለዎ። ብዙሕ ገንዘብ ስለ ዘለካ ጽቡቕ ቢዝነስ ኣለካ ማለት ኣይኮነን። ቅድሚ ገንዘብ ሓሳብ ክጸፍፍ ኣለዎ። ንስኻ ኸኣ እንታይ ሓሳብ እዩ ዘለካ ብንጹር ክትፈልጥ ኣለካ። እወ፣ ኣነ እውን ከምኡ እየ ዝኣምን። ገንዘብ ገለ የብለይን፣ ግን ብዝተኻእለኒ መጠን ርቕቕ ዝበለ ሓሳብ ከምጽእ እዩ ዘሎ ናተይ ናት። ብሮ፣ ብናትካ ሞያ እንታይ ኢኻ ክትሰርሕ ትኽእል? ኣነ ሓንቲ ዌብሳይት ናይ ኢኮመርስ ሰሪሐ ኣለኹ። ኣብ ካምፓላ ድማ ናይ ደሊቨሪ ካምፓኒ ፈጢረ፣ ነቲ ዘሎ ትሕዝቶታት ቨንደራት ኣምጽኤ፣ ኩላቶም ተገልገልቲ ክኾኑ እየ ክገብር ደልየ። ኦ፣ ጽቡቕ እዩ። እቲ ሓሳብ ኣይጽላእን እዩ። ግን ብኸመይን እንታይ ትገብሮን ክትሓስብ ኣለካ። ብዙሕ ሓሳባት ክህብዎ ጀመሩ። ክልቲኦም ኣብ ዓሚቕ ናይ ቢዝነስ ሓሳብ ኣተዉ። ኣቶ ፍረዝጊ እውን ኣብቲ ሓሳብ ጽቡቕ ኢንተረስት ከም ዘለዎም ነገርዎ። ንሱ ብሓሳቡ ንሶም ብገንዘቦም ክሰርሑ ከም ዝኽእሉ እውን ክልቲኦም ኣብ ስምምዕ በጽሑ። ድሕሪ እዚ ብሓንሳብ ቆሪሶም ሰንበት ስለ ዝነበረ ነናብ ገዝኦም ተዓዝሩ። ዲቮራ፣ ዲቮራ!" ኣቶ ነጋሲ ኣብ ክሽነ እዮም ነይሮም። ቀጻሊ ሰንበት ሰንበት ቁርሲ ባዕሎም እዮም ዝሰርሑ። ዋላ እኳ ዕድሚኦም ዓብዪ እንተኾነ፣ ኣካላቶም ግን ንእሽተይ መንእሰይ እዮም ዝመስሉ። ብቐጻሊ ንነብሶም ክሃንጹ ዝገብርዎ ኩሉ ዓይነት ናይ ጥዕና መግብን ናይ ጥዕና ምንቅስቓሳትን ድማ ኣብ ነብሶም ይረአን ይንበብን እዩ። ዲቮራ ኣብ ዓራታ ብድድ ኢላ ተሲኣ፣ ድምጺ ናይ ኣቦኣ ሰሚዓ ማዕጾ ከፊታ ናብኡ ክትከይድ ጀመረት። ኣርባዕተ ስጉምቲ ዘይኮና ምስ ከደት ግን ርእሳ ክዘራ ጀመረ። እንታይ ከም ዝኾነት ኣይፈለጠትን። ቃንዛ ርእሲ መሊሱ ወሰኸ። ብሃሳስ ነቲ ገዛ ክትሪኦ ጀመረት። ሰንከልከል ኢላ፣ ጥብ ኢላ ድማ ኣብ መሬት ወደቐት። ኣቶ ነጋሲ ብማዕዶ ሪኦማ ጎዮም መጺኦም ርእሳ ሒዞም ክድሕንዋ እኳ እንተፈተኑ፣ ድሮ ግን ርእሳ ምስ መሬት ተላቲሙ ነበረ። ሓፍ ኣቢሎም ሒዞም ድማ ናብ ሳሎን ኣበልዋ። ሃለዋታ ድሮ ጠፊኡ እዩ። ንምንታይ ከምኡ ከም ዝኾነት ክግምቱ ይከኣሉን። ጓሎም ናብኦም እንዳሰጎመት ክትመጽእ ክርእይዋ ጸኒሖም፣ ሃንደበት ምውዳቓ፣ እንታይ ሃሪምዋ፣ እንታይ ኮይናትኒ ኣብ ሸቐልቀል ኣተዉ። ኣብ ሳሎን ምስ ደቀስዋ፣ ክትበራበር ምስ ደንጎየቶም ድማ ተሸኪሞም ናብ መኪናኦም ወሰድዋ። መኪና ብናህሪ ክመርሕዋ ጀመሩ። ኣብ ጋዝ ገይሮሞ ዝነበሩ ብያቲ መግቢ ጋዝ ተወሊዑ እንከሎ እዮም ገዲፎሞ ከይዶም። በዓልቲ ቤቶም ኣብታ ንጎቲኣ ናብ ቤተ ክርስቲያን ስለ ዝኸደት ኣብ ገዛ ኣይነበረትን። መኪና ተበጊሳ ኣብ ሕክምና በጽሑ። ዲቮራ ናብ ኢመርጀንሲ ኣተወት። መርመራ ድማ ክግበረላ ጀመረ። ዶክተር ምስ ኣቶ ነጋሲ ፊት ንፊት ተራኸበ። "ጓልካ ፉል ቸክኣፕ ክትገብር ኣለዋ" ድማ በሎ። ሓራይ ኢሎሞ። ዲቮራ ተበራቢራ ስለ ዝነበረት ሓደ ብሓደ ኩሉ ነብሳ ክትፍተሽ ጀመረት። ኣብ ርእሳ ዝኾነ ጸገም ከይህልዋ ትፍተሸሉ ብዝነበረት ግዜ፣ ድሕሪ ዝተወሰነ ሰዓታት ግን ዲቮራ ገለ ጸገም ከም ዘለዋ እቶም ናይታ መዓልቲ ተረኛታት ዝነበሩ ኩላቶም ላቦራቶሪ ረኸብዎ። እቲ ውጽኢት ናብ ዶክተር ምስ መጸ ድማ ዲቮራ ምስ ወላዲኣ ናብ ዶክተር ቀረበት። እቲ ዶክተር ንበይኖም ነቦኣ ጥራይ ከዛርብዋ ከም ዘለዎም ነጊሩ ንደገ ክትወጽእ ኣዘዛ። ቀስ ኢላ ኣብ ደገ ወጺኣ ድማ ኣብ ሴዳ ኮፍ በለት። ኣቶ ነጋሲ ምስ ዶክተር ፊት ንፊት ተራኸቡ። እቲ ዘጋጠመ ኩሉ ኩነታት ድማ ሓደ ብሓደ ክገልጸሎም ጀመረ። "ኣቶ ነጋሲ፣ ጓልኩም ቁርብተይ ናይ ጥዕና ጸገም ገይራ ኣላ መስለኒ።" "እንታይ ኢኻ ትዛረብ? መስለኒ ማለት እንታይ እዩ?" "እወ፣ ኣብዚ ውጽኢት የርእየና ዘሎ ቁሩብ ክብድ ዝበለ ሕማም ኣብ ጓልኩም ኣሎ።" "ክብድ ዝበለ ሕማም ማለት?" "ዶክተር፣ ጽናሕ፣ ኣቐዲመ ሓደ ነገር ክነግረካ እየ። ኣነ ነጋሲ እየ ዝበሃል። ከም ትርእየኒ ዘለኻ ሓንቲ ጓል እያ ዘላትኒ። ንሳ ድማ ዲቮራ እያ። ንዓይ ዲቮራ ጓለይ ጥራይ ኣይኮነትን ዶክተረይ። ከም ሓፍተይ፣ ከም ማሕዛይ፣ ከም ሻለቃ፣ ኩሉ ነገር እየ። ዝበለትኒ ኢኻ ዝገብረላ። እዋእ፣ እንታይ ደኣ ወደይ?" ኣቶ ነጋሲ ኮልተፍተፍ ክብሉ ጀመሩ። እዚ ሕማም እዚ ኢሉ ቁሩብ ልስልስ ዝበለ ድምጽታት ናይ ዶክተር ናብ እዝኖም እኳ ይበጽሕ እንተነበረ፣ ኣብ ገጽ ናይቲ ዶክተር ዝርእይዎ ዝነበሩ ግን ኣዝዩ ዘፍርሕ እዩ። ጓሎም ከቢድ ሕማም ዝበሃል ኣለዋ ከይትበሃሎም እሞ ውሽጦም ከይስበር ከይጉዳእ መታን እዮም ተጠንቂቕካ እባ ነቲ ሓቂ ንገረኒ ዘስምዕ ኣብ ጓሎም ዝነበሮ ፍቕሪ ክገልጹሉ ጀመሩ። እቲ ዶክተር ድማ ዘረባኦም ክሳብ ዝውድኡ ዓይኒ ዓይኖም እንዳጠመተ ተጸበዮም። "ክገርመካሲ፣ ሓንቲ ግዜ ንዲቮራ ወሊደ ኢለ ብድሕሪኡ ብዙሕ ኣይተገደስኩን። ከመይ ገይረ ዕበያ እንተትፈልጥ ነይርካ፣ ናይ ብሓቂ ዝብለካ፣ ፈትዋ መዓት እየ፣ ትምህርታ ዲኻ ክትብል፣ ኣከዳድናኣ ዋላ ገለ ጓለይን ማሕዛይን ስለ ዝኾነት።" ነቲ ዝነበረ ሃተፍተፍ ክኾልፍ ዝደለየ ዶክተር፣ "ኣቶ ነጋሲ፣ ሓንሳብ ክትሰምዑ ንፈትኖ። ከም ትፈትውዋ እፈልጥ። መን እሞ ኣሎ ውላዱ ዘይፈቱ ኣቦ? ብዝኾነ ዲቮራ ኣብ ርእሳ ዝኾነ ጸገም ገይራ ኣላ። እዚ ሕማም እዚ ቀልጢፉ ክፍወስ ኣለዎ። ኣብ ዝለዓለ ሕማቕ ደረጃ በጺሑ ኣሎ ክብለኩም ኣይክእልን እየ። ቀልጢፉ ግን ክምዕብል ይኽእል እዩ።" "እዋእ፣ እንታይ ኢኻ ትብለኒ ዘለኻ? እንታይ ዓይነት ሕማም እያ ሓሚማ? ኣገድ ኣቢልካ እንዶ ንገረኒ።" "እወ፣ ኣብ ጸጋማይ ክፍሊ ሓንጎል ናይ ጓልኩም ዝኾነ ጥረ ይረአ ኣሎ። ምስ ደለና መሳርሒታት ኣብ ግምት ኣእቲና ብንጹር ተራእዩና እዚ እቲ ሕማም ክንብል ኣይንኽእልን። ምናልባት ግን ዕድል እንተረኺብኩም ቀልጢፍኩም ጓልኩም ናብ ወጻኢ ሃገር ወሲድኩም ክትሕክምዋ ኣለኩም።" "እዋእ፣ እቲኣ ጓለይሲ ኣብ ኣእምሮኣ ጠረ ኣለዋ ትብለኒ ኣለኻ?" "እወ፣ ብልክዕ ጥረ ይረአ ኣሎ። እዋይ፣ ኣይስኻ፣ እዚ እኮ ዩጋንዳ እዩ። ንጓለይ ሕማም ከም ዘይብላ፣ ሕማም ዘይብላ ከላ ሕማም ኣለዋ ኢልኩም ገንዘብ እዮም ክትወስዱ ዘሊኹም። ጽቡቕ ገይረ ፈልጥ እየ፣ ጓለይ ሕማም ዝበሃል የብላን። ከሕምማ ዝኽእል ድማ ዝኾነ ይኹን ምልክት የብላን። ምናልባት ርእሳ ዕውን እውን ኢልዋ ወዲቓ ክትከውን ትኽእል እያ። ዝኾነ ይኹን ናትካ ሪዛልት ኣየድልየንን እዩ። ጓለይ ከኣ ኣበይ ወሲደ ይሕክማ ንዓይ ይምልከት። ኣቶ ነጋሲ ብድድ ኢሎም ተስኡ። ካብ ዝነበርዎ ሩም ድማ ማዕጾ ከፊቶም ወጹ። ጓሎም ኣብ ደገ ጸንሐቶም። ብኢዳ ሒዞም ካብቲ ሕክምና ኣውጽዋ። ናብ መኪና ድማ ወሰድዋ። ዝኾነ ሪዛልት ናይቲ ሕክምና ኣይተማልኡን። ኣብ መኪና ኮፍ ምስ በሉ ዲቮራ ደጋጊማ እንታይ ኢሎምኻ ኢላ ትሓቶም ነይራ። ንሶም ግን ክነግርዋ ኣይደለዩን። መኪና ብናህሪ መርሕዋ። ኣብ ገዛ ድማ በጽሑ። በዓልቲ ቤቶም ኣብ ገዛ ጸኒሓቶም። ጸርጸር ኢላ ድማ ንምንታይ ጋዝ ዘየጥፍኡ ክትሓቶም ጀመረት። ክልቲኦም ግን ዝኾነ መልሲ ከይሃቡ ኣብ ሳሎን ኮፍ በሉ። ዝኾነ ጸገም ከም ዘጋጠመ ድማ ክትግምት ጀመረት። ጓላ ሓሚማ ናብ ሕክምና ከም ዝኸደት እውን ተነገራ። ንዲቮራ ደጋጊማ ክትሓቕፋ ጀመረት። ሰለስቲኦም ፊት ንፊት ኮፍ በሉ። ዝተሰርሐ ቁርሲ ተቐሪቡ ድማ ክቖርሱ ጀመሩ። ኣዶን ጓልን ብዛዕባ ዝነበረ ኩነታት ክተሓተታን ክዕልላን ክስሕቓን እንከለዋ፣ ኣቶ ነጋሲ ግን ደኒኖም እዮም ነይሮም። ዋላ እኮ ነቲ ዶክተር ኣይቅበለካን ኢልዎ እንተኸደ፣ ውሽጦም ግን ብፍርሒ ተመልአ። ዝኾነ ከቢድ ሕማም ማለትሲ ካንሰር ዶ ይኸውን ድማ በሉ። ዝኾነ ጥረብ ሓንጎል ኣለዋ ኢልካ ዘረባ። ከንፈሮም ጥራይ ተንቀሳቒሱ፣ እቲ ድምጺ ግን ኣብ ውሽጦም እዩ ነይሩ። እታ ፋሚሊ ብሓንሳብ ትጽልምት ዘላ ኮይኑ ተሰምዖም። ሓንሳብ ንበዓልቲ ቤቶም፣ ሓንሳብ ንጓሎም እንዳጠመቱ ድማ ዝተቐረበሎም መግቢ ክበልዑ ጀመሩ። ስቕታ በዝሐ። በዓልቲ ቤቶም ኩነታቶም ሓቲታቶም ኣይመለሱን። ዲቮራ እውን እቲ ዶክተር እንታይ ከም ዝበሎ ክትፈልጥ ደጋጊማ ሓቲታ መልሲ ኣይረኸበትን። ሕማም ዝበሃል የብልክን ጥራይ ዝምልሰላ ነይሩ። ሰንበት ሰዓት 10:30 ምሸት። ዮናስ ሙሉእ መዓልቲ ኣብ ዝተፈላለየ ቦታታት ክበጽሕ ውዒሉ፣ ሰዓት 4 ንገዝኡ ኣትዩ ነብሱ ተሓጻጺቡ ከም ብሓድሽ ሪፍሬሽ ገይሩ ክዳውንቲ ቀያይሩ ድማ ሰዓት 9:30 ካብ ገዝኡ ወጸ። ቆጸራ ነይርዎም። ቆጸርኦም ድማ ምስ ሪሜላ እዩ። ብሓንሳብ ተተሓሒዞም ናብ ኣሬና ሞል ዝርከብ ሲኔማ ክኸዱ እሞ ፊልም ክርእዩ ተራኺቦም። ኣሬና ሞል በጺሖም፣ ትኬት ቆሪጾም ኣብ ውሽጢ ሲኔማ ኣተዉ። እታ ዝርእይዋ ዝነበሩ ጽብቕቲ ፊልም ስለ ዝነበረት ድማ ክልቲኦም ዕምባባ እንዳበልዑ ብጸጋማይ ናይ ክልቲኦም ዝነበረ ስፕራይት እንዳሰተዩ ከስተማቕርዋ ጀመሩ። ኣብ ናይ ነንበይኖም ሴዳ ጸኒሖም ኣብ መንጎ ናይታ ፊልም ምስ በጽሑ ግን ዮናስ ብኢዳ ሒዙ ሓፍ ኣቢሉ ናብኡ ኣስገራ። ተሓቋቒፎም ድማ ኣብ ሓንቲ ሴዳ ኮፍ በሉ። ነታ ፊልም እንዳረኣዩ ጽቡቕ ገይሮም ክልቲኦም ተሓቋቖፉ። ክሰዓዓሙ እውን ጀመሩ። እታ ኣብታ ሲኔማ ዝፈጠርዋ ዓለም ነታ ፊልም ትመስል ነበረት። ኣብ ፊልም ዝነበረ ኩሉ ኩነታት ንሳቶም ይገብርዎ ነይሮም። እቲኦም ካራክተር ክሰዓዓሙ ከለዉ ክልቲኦም ሰዓዓሙ። ዮናስ ኣእዳዉ ንኹሉ ዓይነት ኣካላታ ክትንክፍ ጀመረ። ኣብ ገሊኡ ትፈቕደሉ፣ ኣብ ገሊኡ ድማ ብኢዳ ትሰጎ። ክስጎግ ከሎ ሓርቕ፣ ሓራይ ክበሃል ከሎ ድማ ይሕጎስ። ኩነታት ናይታ ሲኔማ ኩሉ ናብኦም ጥራይ ዝጥምት ዝነበረ መሰሎም። ብዙሕ ሰብ ስለ ዘይነበረ ግን ንክልቲኦም ናጽነት ነበሮም። ድሕሪ እታ ፊልም ምውዳኣ ድማ ተተሓሒዞም ካብ ሲኔማ ወጹ። ተተሓሒዞም ድማ ናብ ሓደ ሬስቶራንት ከዱ። ኣብቲ ሬስቶራንት ነናቶም መግቢ ኣዘዙ። ፊት ንፊት እዮም ኮፍ ኢሎም ነይሮም። ዮናስ ንጽባቐ ሪሜላ እናስተማቐረ ብዛዕባ እቲ ኩሉ ዝወዓልዎ ኩነታት ከዕልላ ደለየ። ናታ ኩነታታ ክሓትት ድማ ኣቐዲሙ መረጸ። ኣበይ ደኣ ውዒልኪ? ኣው፣ ሎሚ ዋላ ሓንቲ ካብ ገዛ ኣይወጻኹን፣ ገርመካ። ማማ ማሕዛ ሓሚማ ነይራ፣ ብሓንሳብ ናብኡ ክንከይድ ኢና ኢላትኒ። ናብኣ በጺሕና፣ ተመሊስና፣ ምሳሕ ሰሪሕና፣ ተመሳሲሕና፣ ተሓጻጺብና፣ ነብስና ትሪትመንት ጌርና፣ ገለ መለ፣ ገለ መለ፣ መስያ ተወዲኣ። እዋእ፣ ይሄ እንታይ ኾንካ? እንታይ ደኣ ክንገብር ደሊኻ ደኣ? ግን ካብ ሰዓት 4 እየ ክዳሎ ምስየ። ምሳኻ ቆጸራ ከም ዘለኒ ስለ ዝፈለጥኩ ዳርጋ ካብ ትማሊ እየ ተዳልየ። እንታይ ደኣ ተዳሊኺ? ከይትግረም ትማሊ ምሸት ብምሉእ ክዳውንተይ መሪጸ ቅድም ኣብ ዓራት ተር ኣቢለዮ። ከመይ ማለት? እዚኣ ምስዚኣ ትኸይድ ኢለ ናይ ላዕልን ናይ ታሕትን ጫማ፣ ሰዓት፣ ኩሉ ኣክሰሰሪ ናተይ ኣብ ሓንቲ ምሽ ገብሮ ሓሙሽተ ዓይነት በበይኑ ገይረ ኣብ ዓራተይ ሰሪዐዮ። ሽዑ በብሓደ እንዳፈተንኩ ድማ መሪጸዮ። ኣመራርጻይ ክትግረም ኢኻ። ነቲ ክዳን ሙሉእ ብሙሉእ እየ ዝመልሶ። ሽዑ ኣብቲ መስትያት እሰኣል። ተሳኢለ ምስ ወዳእኩ ድማ ኮፍ ኢለ ንኹሉ መሪጸዮ። ንማማ ጽባሕ ምስ መሓዛይ ቆጸራ ኣለና እየ እንትሕሸኒ ኢለ እውን ኣሳቲፈያ። ንሽመይ ኣሳቲፈያ እምበር ኮመንት ኣይተቐበልክዎን። ድሕሪ ክንደይ ግን እዛ ትሪኣ ዘለኻ ክዳን መሪጸ። ነቲ ካልእ ክዳውንቲ ናብ ኣርማድዮ መሊሰ ድማ ነዚ ኣዳልያ ሓዲረ። ሰዓተይ ምስ ኣኸለ ነብሰይ ተሓጻጺበ ኸዓ መሊሰያ መጺአካ። ዋው፣ እዚ ኩሉ ደኺምክስ ኣቐዲመ ከድንቐኪ ብዘይምኽኣለይ ንነብሰይ ከሲሰ። ግን ዝተረፈት ነገር ኣላ። ግደፍዮ እሞ ጽቡቕ ተኸዲንክዮ ዘለኺ ክዳውንቲ። ኣብ ነብስኺ ነስኒስክያ ዘለኺ ጨና ኣበየናይ ዓለም ኬድኪ ኢኺ ረኺብክያ ክርድኣኒ ኣይከኣለን። ምናልባት ባዕልኺ ሓዋዊስኪ ዝሰራሕክያ እውን ክትከውን ትኽእል እያ። ክልቲኦም ሰሓቑ። ኩሉ ቃላቶም ንሕድሕዶም ዘድንቕ ነበረ። ጸጸኒሑ ንሱ ነቲ ለቢሳቶ ዝነበረት ክዳውንቲ ምስ ዝነበራ ፍሽኽታ ምስ ቅርጺ ኣካላታ ዝኸይድ ምንባሩ ክገልጸላ እንከሎ፣ ንፍሉይ ባህራታ ብፍሉይ ክነግራ እንከሎ፣ ንሳ ድማ ብውሑዳት ቃላት ነቲ ዝነበሮ ጽቡቕ ትዕድልቲ ትገልጸሉ ነይራ። ንስኻ ከ እንታይ ትገብር ውዒልካ ዳ? ኦ፣ ሎማዓንቲ ናተይ ፍልይ ዝበለት መዓልቲ እያ ነይራ። ተነጊረኪ ክትግረሚ ኢኺ። ስካይዝ ሆቴል ክሕምብስ ኢለ ምስ ከድኩ ኣብኡ ሓደ ሰብኣይ ተላለየ። እወይ፣ ንስኻ ኸኣ እዞም ሰብኡት ክትፈትዎም መዓት ኢኻ። ኣነ ካብ ዓለም ዘጽልኣኒ ነገር እንድሕር ኣሎ ኮይኑ ምስ ሰብኣይ ምዕላል። እዋ፣ እይ ስለምንታይ? ኣነ እኮ ስኻ ኾንካኒ እምበር ወዲ ዝበሃል እኮ ኣይፈቱን እየ። ሰብኣይ እሞ ግደፎ። እይ ስለምንታይ እርምየ? ብዙሕ ዘየዕለልኩኻ ነገር ኣሎ። ንስኻ እውን ሓቲትካኒ ኣይትፈልጥን ኢኻ። ኣነ ምስ ኣቦይ ኣይዓበኹ፣ ምስ ሓወይ ኣይዓበኹ፣ ወዲ ዝበሃል እውን ኣይፈቱ ኣይፈልጥ። ናይ ማማይ ኣዕብያትኒ። ኣቦይ ወላዲ ኣይፈልጦን እየ፣ ረኺበዮ እውን ኣይፈልጥን እየ፣ ክዝክሮ ከ ኣይደልን እየ። ኩሎም ኣወዳት ሓደ ዓይነት ባህሪ ዘለዎም ኮይኑ ይስምዓኒ። ማማየ ኣብ ርእሳ ዝወረዳ በደል ክትነግረኒ እንከላ ኩሉ ሰብ ንዓይ ዝብድለኒ ኮይኑ ይስምዓኒ። ብዝኾነ ኣነ ዓበይቲ ሰብኡት ኣይፈቱን እየ። ባባ እውን ዓቢ እዩ። ንማማ ንእሽተይ ከላ እዩ ጋጊዋ። ሃፍታም ተመሲሉ ከናብራ ከም ዝኽእል ነጊሩ ንዓይ ወሊዱ ኸኣ ጉሒፍዋ። ማማየ ግን ኣንበሳ ስለ ዝኾነት ትሪኣ ኣለኻ ከመይ ገይራ ኣዕብያትኒ ኣላ። ኦኬ፣ ይርድኣኒ እዩ እቲ ውሽጥኺ ዘሎ ቃንዛ። ኩሉ ሰብ ግን ሓደ ዓይነት እዩ ማለት ኣይኮነን። እዚ እውን ክትርድእ ኣለኪ። ኖ ኖ፣ እሱ ይርድእኒ እንዲ፣ ስለ ዝርድእኒ እንዲ ኣብዚ ምሳኻ ዘለኹ። ብዝኾነ እንታይ ኢኻ ጌርካ ምስ ውዕለኒ? እቲ ሰብኣይ ኣይ ቲንክ ከምዚ ሓዳር ገለ የብሉን መስለኒ። በይኑ እዩ ዝነብር፣ ብዙሕ ምስ ኤርትራውያን እውን ርክብ የብሉን። ኮፍ ኢልና ብዛዕባ ቢዝነስ ነዊሕ ኣዕሊልና፣ ገለ ዓይነት ተመክሮ እዩ ኸኣ ዘለዎ። ብሓቂ ይብለኪ ኣለኹ፣ ንሓሳባተይ ከመይ ገይሩ ኣብሲልዎም ክነግረኪ ይክእልን እየ። ናይ ምንታይ ቢዝነስ ደኣ ኣዕሊልኩም? ርሚ፣ ዘይነገርኩ ነገር ኣሎ። ስራሕ ገድፈ። ኣየናይ ስራሕ? እዚ ዝሰርሖ ዘለኹ። ጋል ዓምና እውን ትማሊ ስራሕ ኣቋርጽ ኢላትኒ እያ። ዋላ እኮ ተመሊሳ ተጣዒስና ኢና እንተበለት፣ ግን ኣነ ከምኡ ሓስብ ስለ ዝነበርኩ ኣብ ራይት ታይም ከም ዝበለትኒ ኮይኑ እዩ ትስምዕኒ። ርሜላ ከይመለሰትሉ ኣብ ገጻ ግን ሓጎስ ምልእ ኣበለቶ። ካብቲ ስራሕ እሱ ክወጸላ ናይ ኩሉ ግዜ ድሌታ እዩ ነይሩ። ክወጽእ እየ ምስ በላ ድማ ውሽጣ ብሓጎስ ተመልአ። ክልቲኦም ክሰርሕዎ ዝኽእሉ ዝተፈላለየ ሓሳባት ነይርዋ እዩ። ኣቐዲማ ግን እቲ ንሱ ሓሲብዎ ዝነበረ ስራሕ እያ ትሓቶ ነይራ። ሓራይ እንታይ ዓይነት ስራሕ ደኣ ሓሲብካ? ብዛዕባ ስራሕ መውጽእኪ ሓተትኪ። ደሓን እሱ ኣየገድሰንን እዩ። ትወጽእ ደኣ እሞ ጽቡቕ እንድዩ። እንታይ ዓይነት ስራሕ ሓሲብካ ጥራይ ንገረኒ። ኣነ ሕጂ ምስ ኦንላይን ዝምልከት ብዙሕ ስራሓት እሓስብ ኣለኹ። ፎሬክስ የጽንዕ ኣለኹ እንዴ። ሓደ እሱ ኦንላይን ክሰርሕ እየ። ካልእ ኸኣ ናይ ኢኮመርስ ሓሳብ ኣላትኒ። እታ ዌብሳይት ከኣ ድሮ ጀሚረያ ስለ ዘለኹ ንዓ ክነዕብያ ንኽእል ኮይኑ ይስምዓኒ። ኦ ማይ ጋድ። ኣብ ቅድሚ ኣምላኽ ክብለካ ኣለኹ፣ ልንቅነ ከምኡ ጥራይ ሓሳባት እዩ ክመጸኒ ቀንዩ። እዚ ኣነ ሕጂ ኩሉ ዝሰርሖ ዘለኹ ስራሕ ምስቲ ናትካ ኣላጊብና ክልቴና ሸር ኮይንና ክንሰርሓሉ ንኽእል መንገዲ ክንሓስብ ኣለና። ኣነ እውን ከምኡ ዓይነት ሓሳብ እዩ ክመጸኒ ውዒሉ። ኣብ ቢዝነስ ዘለኪ ኣረዳድኣን ናይ ቢዝነስ ማይንድክን ብጣዕሚ እየ ዝፈትዎ። ኮፍ ኢልና ብዙሕ ምዕላል ከድልየና እዩ። ሎም ምሸት ግን ካልእ ነዕልል ከይንኸስራ መታን። ሓራይ እሺ፣ እንታይ ኢኻ ተዕልለኒ ደሊኻ? ክዕልለኪ ዝደለኹ ብዙሕ ነገር ኣሎ። እንታይ እሞ እሱኸ? ብዛዕባኺ ብዙሕ ነገር ክፈልጥ ደልየ። ክሳብ ሎማዓንቲ ውሽጥና ክፍት ኣቢልና ኣይዕለልናን። ሓራይ ንገረኒ፣ እንታይ ክዕልለካ ትደሊ? ብዛዕባ ትፈትውዮ ነገር፣ ትደልዮ ነገር፣ ብዓብዩ እውን ኣባይ ዝረኣኽዮ ነገር ክትገልጽለይ ደልየ። ክገልጸልካ ደሊኻ? እወ፣ ክትገልጽለይ ደልየ። ኦኬ። ኣነ ብዙሕ ከምዚ ከምዚ ይፈቱ እየ ክብለካ ኣይክእልን እየ። ብናይ ኣወዳት እንተኾንካ ግን ማማየ ብዙሓት ሃፍታማት ተላልየኒ እያ። ዝረኣዩኒ ኸኣ ንመርዓ እዮም ዝብህጉኒ። ኣነ ካባይ ኣዝዩ ዝዓቢ ብዕድመ፣ ኣዝዩ ዝዓቢ ብፍልጠት፣ ኣዝዩ ዝዓቢ ብገንዘብ ክምርዖ ኣይደልን እየ። ኣነ ካባይ ቁሩብ ዝዓቢ ሃፍታም ዘይኮነ ክኸውን ይኽእል እዩ፣ ግን ገና ጽቡቕ ሓሳባት ዘለዎ፣ ራእይ ዘለዎ፣ ሪስፖንሲቢሊቲ ዝስምዖ ከምኡ ዓይነት ወዲ እየ ዝፈቱ። ሓቂ ዘረባ ብሓንሳብ ኮይንና ክንዓቢ፣ ኣብቲ ናቱ ሃፍቲ ዋንነት ክህልወኒ፣ ኣብቲ ናተይ እውን ንሱ ከምኡ ማዕረ ኮንካ ምሽ ኣለካ። በቃ ከምኡ እየ ካብ ብንእሽተይ ዝምነ ነይረ። ነቲ ንሳ ትደልዮ ክትገልጾ ከላ ዮናስ ብፍሽኽታ ይጥምታ ነበረ። ምሉእ ብምሉእ ንሱ ዝሰማማዓሉ ሓሳብን ንሱ ዝኾኖን እዩ እውን ነይሩ። ብተዘዋዋሪ መንገዲ ድማ ንዕኡ ትገልጾ ዘላን ናብ ውሽጣ ክተእትዎ ትቃለስ ዘላን ምዃና ገመተ። እቲ ኣብ ገጹ ዝነበረ ፍሽኽታ ግን ሃንደበት ጸማልያ ክመስል ረኣየቶ። ብፊቱ ዝኾነት ሰብ ክመጽእ ስለ ዝረኣየ እዩ ድማ ከምኡ ዓይነት ስምዒት ዝተሰምዖ። እታ ናብኦም ገጻ ትመጽእ ዝነበረት ጓል ተሃንዲዳ እያ ነይራ። ገለ ነገር ጌራ ትሃርሞ ጥራይ ኮይኑ ተሰምዖ። ኣራግጻኣ ነቲ ከባቢ ረባሺ ነይሩ። ገጻ ድማ ከቢድ ጽውግታ ነበሮ። ብናህሪ መጺኣ ብድሕሪ ሪሜላ ደው በለት። ክትዛረብን ክትናገርን ከም ዝደለየት ድማ ፍሉጥ ነበረ። ክቡራት ሰማዕቲ፣ መበል 11 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ መበል 12 ክፋል እንታይ ትሕዝቶ ኣለዋ ድማ ሓቢርና ክንከታተል ኢና። ክሳብ ሽዑ ኣብ ዘለኹሞ ሰላምን ጥዕናን ይኹንኩም። ካብ ሕጂ ግን ግምታትኩም ክትጽሕፉ ትኽእሉ ኢኹም። ኣይትበን ጻናይ ሎቶሪ፣ ታይ ክዓብስ ጥሪት ብዘይ ፍቕሪ።